ቅዱስን ሓደ አምላክ አሜን። እቲ ህዝቢ ኩሉ ምስ ተጠምቀ ኢየሱስ ድማ ተጠሚቁ ክጽልን ከሎ ሰማይ ተኸፍተ መንፈስ ቅዱስ ከዓ ብግዙፍ በምሳር ርግቢ ኣብ ልዕሊኡ ወረደ። ብኣኻ ዝተሓጐስኩ ፍቑር ወደይ ንስኻ ኢኻ ዝብል ድምፂ እውን ካብ ሰማይ መጸ። ናይ ሉቃስ ወንጌል ምዕራፍ 3 ካብ ፍቕዲ 21 ዘሎ ናይ ጎይታና መድኃኒናን ኢየሱስ ክርስቶስ ጥምቀት ዝተረአየ ናይ ሃይለ መለኮት ቃል እዩ። ክቡራን አቦታት ካህናት፣ ዲያቆናት፣ ምእመናንን ምእመናትን ኣብ ጀርመንን መላእ ኤውሮፓን እትነብሩ እትነብራ ከምኡውን ኣብ መላእ ዓለምን ቅድስቲ ሃገረ ትግራይ እትነብሩን እትነብራን ኩልኻትኩም እግዚአብሔር አምላክ ቅዱስ ፈቃዱ ኮይኑ እንኳዕ ንዋዜማ በዓለ ጥምቀት 2018 ዓመተ ምህረት ብሰላም ብጥዕና ብጽሕና ብጽሕኩም ክብል ይደሊ። እምበኣርከስ ብኣኻ ዝተሓጐስኩ ፍቑር ወደይ ንስኻ ኢኻ ዝብል ድምፂ እውን ካብ ሰማይ መጸ ዝብል ሃይለ ቃል እዩ። ጎይታናን መድኃኒናን ኢየሱስ ክርስቶስ ወዲ 30 ዓመት ኮይኑ ኣብ ባሕሪ ዮርዳኖስ ክጥመቕ እንከሎ እዚ ሃይለ ቃል ብኣኻ ዝተሓጐስኩ ፍቑር ወደይ ዝብል ቃል ክወርድ እንከሎ ንኣና ንድሕሪ 2000 ዓመታት ንዘለና ምእመናን ምእመናትን ዘተሓላልፎ ሃይለ ቃል እንተሃልዩ እቲ ጎይታናን መድኃኒናን ኢየሱስ ክርስቶስ ክጥመቕ እንከሎ ዝወረደ መንፈስ ቅዱስ ሕጂ እውን ኣብ ነፍሲ ኩልና ከም ዘሎ ክንኣምንን ክንቅበልን ይግባእ። እምበርከ ኣብዚ እዋን እዚ በዓለ ጥምቀት ክነብዕልን ክነኽብርን እንከለና እቲ መንፈስ ቅዱስ ክወርድ እንከሎ ዝተዛረቦ ቃል ኢየሱስ ክርስቶስ ንምድሓና ንዓና ንኽንዕወት ዘላለማውያን ንክንከውን ስለ ዝነበረ እዚ ናይ መንፈስ ቅዱስ ሃይለ ቃል እውን ዘላለማዊ ስለ ዝኾነ ሉቃስ ወንጌል ማቴዎስ ወንጌል ክትርኹልና እንከለዉ ሰማይ ተኸፍተ በምሳር ርግቢ ኮይኑ ከዓ ኣብ ልዕሊኡ ክወርድ እንከሎ ብኣኻ ዝተሓጐስኩ ወደይ ፍቑረይ ዝብል ቃል ክዛረቦ ወይ ከዓ ክናገሮ እንከሎ ኢየሱስ ክርስቶስ ዘየፍቅር ዘይፈቱ እንተሃልዩ ንሱ ብቁሙ ዝሞተ ወይ ከዓ ናብ ዘላለም መንግስቲ ዘይተጸውዕ ምዃኑ ክርድአና ይግባእ። ክቡራንን ክቡራትን እምበኣርከስ እዚ ቃል እዚ ኩላትና ኣብዛ ሰዓት እዚኣ ኮይንና ክንሓስቦ ከለና እቲ ንጽባሕ ሰኒ ነኽብሮ በዓለ ጥምቀት 2018 ዓመተ ምህረት አክሱማውያን ዘመሓላልፎ መንፈሳውን አምላካውን ትውፊት ቃል እንታይ ምዃኑ ተስተውዒልና ንሕና መጀመርያ ህያዋን ከም ምዃንና ካብኡ ቀፂሉ እውን ኢየሱስ ክርስቶስ ዘፍቀረ መንፈስ ቅዱስ እውን ከፍቅር ከም ዘሎን መንፈስ ቅዱስ ኣብ ዝባኑ ወይ ከዓ ኣብ ልዕሊኡ ከም ዘሎን ከም ዝሓደረን ክርዳእ ይግባእ። እንድሕር ደኣ በዚ ንርድኦ ኮይና እቲ ቃሉ ዘላለማውያንን ዘላለማዊ ህይወትን ከም ዘለና ክንረጋግፅን ክንኣምንን ክንቅበልን ክንክእል ኣለና። ብርግጽ እዩ ኣብዚ እዋን እዚ ናይ ብዙሕ ዝዓይነቱ ፈተናን መከራን ንሓልፍ ከም ዘለና ጥርጥር የብሉን። ኮይኑ ግን ንዝኣመኑን ንዝተጠመቁን ድሕነት ከም ዝተዋህበ ማርቆስ ወንጌል ምዕራፍ 16 ካብ ፍቕዲ 16 ከም ዘስተምሃሮም ወይ ከም ዝጸሓፎም እቶም ዝኣምኑውን ምልክቶም ተመን ክረግጹን ክሕዙን መርዚ ዘለዎም ነገራት እውን ከጥፍኡን ምዃኖም በሓድሽ ቋንቋ እውን ዝክዛረቡ ምዃኖም ምልክቱ ተዋሂቡና ኣሎ። እምበኣርከስ እዚ ዓብይን ክቡርን ዝኾነ በዓለ ጥምቀት ክነኽብር ክነብዕል እንከለና እንገብሮን እንሰርሖን ኩሉ አምላካውን መንፈሳውን ክኸውን እሞ
بتي قويتنان مدحنينان إيسوس كريستوس زفقرو منفس قدوس قدسنا خنركبن نحنا هيوتنا خنقيرن كقيرن زقبأنا مخانون بذيك نستوعل يقبأنا كبرانن كبراتن اجزابير بيتسب عبوتات كاهنات دياقونات مؤمناتن أبي أوروبان عد عربن أمريكان ناب قدست هاجرنا تقراين تدورن التنوران كلخاتكم أرتدكساويان ببعمتو بعلى تمكات زي خبر كبابي ويمن دري الون كوينغن عفتن نخبرون النزلون وي النزمرون كلون حقوس النقر زحازنو استبدلو زتكزو تصالو زترحاحقو نكابه هايمانتاون منفساون نقر زوصو نقرات انتهاليوم አገልግሎትና ከንቱ ከውን ከም ዝኽእል ክንጠራጠር የብልናን ምክንያቱ ኢየሱስ ክርስቶስ ዘላለማዊ ስለዝኾነ በተቃሉ ምስን ምራሒና ህያዋት ንኸውን ማቴዎስ ወንጌል ምዕራፍ 3 ከፍቅዲ 13 ዮሐንስ አብ ከጥምቀሉ ዝነበሮት ተዛረበ ቃል እዩ شعو ኢየሱስ በዮሐንስ ክጥመቅ ካብ ገሊላ ናብ ዮርዳኖስ መጸ ዮሐንስ ግና ኣነ ደኣ በኣኻ ክጥመቅ የድልየኒ እምበር ንስኻዶ ናባይ ትመጽእ ኢሉ ኣበየ ኢየሱስ ከዓ ኩሉ ጽድቂ ክንፍጽም ይግበአና እዩ እሞ ሕጅስ ይኹን ደኣ ሕደግ ኢሉ መለሰሉ ኩሉ ጽድቂ ክንፍጽም ይግበአና እዩ ክቡራንን ክቡራትን ኢየሱስ ክርስቶስ ጽድቂ ንምፍጻም ዘይኮነስ ናይ ጽድቅ አቦ ምዃኑ እዩ ጥርጥር የብሉን ግን ከዓ ኩሉ ጽድቂ ክንፍጽም ይግበአና እዩ ክብል እንከሎ ንሕና ንጽድቂ ክንፍጽሞ ዝግበአና ነገር ምልክቱ ወይ ከዓ ኃይለ ቃሉ ከመሓላልፍ ስለ ዘለዎ እዩ ስለዚ ምእመናንን ምእመናትን እንኳዕ ንብርሃነ ጥምቀቱ 2010 شمنتن ዓመተ ምህረት አክሱማውያን بسلام بطعنا بصحنا أبصحكم كبل كلخو أموداتا دحرزي فقد اللو إيسوس مستطمغي بؤو نبؤو كاب سماي كام ماي وصم إنه كعا سمايات تخفت منفس أملاخ دما كم رقبي وريدو أبرسو كعلب رأي إنه دما بؤو زتحقوسكو فتوي ودي إزيو زبل دمسي كاب سماي متأ زبل قاليو كبرانن كبراتن إزي قال زي حجون دقيمنا خنسمعون كلنا اتي فتوز خونه ودي زبل قالون كنرين كلنا بسم إيسوس كريستوس هون كل نجار كن أمنن كن قبرن أبن حسولو جن كعا إيسوس كريستوس مرت أمن زحر يومن سليمون إذ كل مسوايت زقبر اللو من مؤمناتن تبديلهم تقفيعهم تأميهم حميقهم عريقهم مربات سئينهم كأوين كبخيون كاللوو إذ نقرزي كما يكون يخون زبل مستوعال كلوان اللوو إذ زلنا يوم مدري كم صلالوت كم زحلف نما نمز سورا يكونن حقيو هياويو مخنياتو كاب كنفترن كلنا استنقر هايلك قال إنه حجون أما نم فطر زخنا خلوزن كساقس نايموت هياونت قلت خوينو يرى الله يخون أمبر نحنا قن أمنت إيسوس كريستوس اتودي في قريز تبالي إن أمن كلاتنا نايموتنا مسرتو هياونت نملباس لزخنا بنموت الله هيوت نلوصلو بإيسوس كريستوس مخانو طرطريه ولن اتم زموتو بإيسوس كريستوس هيوان كم زخونو كمون أبزلالو ماو منقستو خمز قمتو إذا حات زي قال زي حق يموبو تصانانعو خبل مجمريات السولنكي معرف 4 كفقد 10 سلسة استمر الناس لزغانا باركس كبرانن كبراتن نحنا بفلاي توادو ارتدكس تقراي ننوح زمنات بكبنا أرواها طبها جميرو نتمغلو
መበረውዓይ ክፍለ ዘመን መጀመርያ ጀሚሩ ጥምቀት ዝገነነ ዝኸበረዩ ግን ከዓ ጥምቀትና ድሕነትና ኮይኑ ንኽጸንዕ እንድሕር ደኣ ንደሊ ኮይንና ዓፍቱ ናይ ጌታ ቃል ፍጻሜ ክንበጽሕ ክንክእል ኣለና እምበርከ ናይ ጌታ ቃል ንታለል ዝድርበ ወይ ከዓ ዝምመ ነገር ስለ ዘይብሉ ቁሉ ቃሉ ምፍጻም ግድ ይብለና ስለ ዝኾነ እንኳዕ ንብርሃነ ጥምቀቱ 2018 ዓመተ ምህረት ኣብጽሕኩም ኣብጽሕና እናበልኩም ነቶም ዓለም ሓሲምዎም ከፊእዎም ዘእውዩን ዝበኽዩን ዘለዉ ዓመታት ዘቑፀሩ ኣቦታት ኣዴታት ኣሕዋት ኣሓትን ንዓታቶም እውን እንኳዕ ንብርሃነ ጥምቀቱ ኣብጽሕኩም ክብል ደሊ ነቶም ህዝብን ሃገርን ታሪኽን ክሕልው ኣብ ጽማኣትን ኣብ ቁርን ኣበረኻን ኮይኖም ዝሕልው ዘለዉ ወታደራት እውን እንኳዕ ኣብጽሕኩም ክብል ይደሊ ነቶም ዕጮም ኮይንዎም ኣብ ኣልጋ ኣብ ዓራት ኮይኖም ሕማሞም ንምጽንናዕ ወይ ከዓ ንምሕካም ኣብ ዓራት ከምኡውን ኣብ ማእሲ ኣብ ኣልጋ ኮይኖም ዝበኽዩ ዘለዉ ንዓታቶም እውን መዋጽኦ ጥምቀቱ ይሃብኩም እንኳዕ ንብርሃነ ጥምቀቱ ኣብጽሕኩም ሕውየት ድሕነት ኢየሱስ ክርስቶስ መድኃኒ ዓለም እዩ እሞ ኣጀኹም ክብል ይደሊ ከምኡውን ብዝተፈላለየ ምኽንያት ኣብ ስደት ኣብ ባሕሪ ኣብ ጻሕሪ ዝወሓጡ ዝሞቱ ከምኡውን ወፂኦም ዕቆብ ሲኢኖም ዝካላበቱ ዘለዉ ወገናትና እውን እግዚአብሔር ኣምላኽ እንኳዕ ንብርሃነ ጥምቀቱ ኣብጽሕኩም ኣብጽሕና ሰናይ ዝተባረኸ ቅዱስ በዓለ ጥምቀት ይግበረልና ክብል ይደሊ ከምኡውን ክቡራንን ክቡራትን ኣብ ደስታን ኣብ ዝለምለመን ዝጣዕመን ዝነብሩ ዘለዉ ኩላቶም እውን እንኳዕ ደስ በለኩም እንኳዕ ኣብጽሕኩም ንብርሃነ ጥምቀቱ ክብል እንከለኹ ግን ከዓ እቲ ህያው ቃሉ ህያው እዩ እሞ እቲ ንድኻታት ንጥሙያት ከምኡውን ዘይብሎም ምክፋል ከይትርስዑ እዚ ቃሉ እዚ ህያው እዩ ክብል ይደሊ ቀሲስ አብርሃም እየ ብሩኹን ቅዱስን በዓለ ጥምቀት ከምኡውን ዝተባረኸ ዝተቀደሰ ወርሃ አስተርዮ ይግበረልና ከምዚ ንዓመታ በሰላም ይብጽሕና መከራን ስቃይን ህዝብና እግዚአብሔር ይቀንጥጠልና ናይ ነብስ ወከፍና ህይወት ካብ ዲያብሎስ ፈታኒ እግዚአብሔር ይሰውረና ናይ ዘላለማዊ መንግስቲ ተጸዋዕናሉ ብርሃነ ጥምቀት እዩ እሞ ንዕኡ ፈጺምና እውን ህያዋን ክንከውን ቅዱስን ብሩኽን ቃሉ ንኽንጸንዕ ኣምላከ ቅዱሳን ይሐግዘና ክብል ይደሊ ቀሲስ አብርሃም ካብ ኤውሮጳ እየ ሰናይ በዓለ ጥምቀት እንኳዕ ንብርሃነ ጥምቀቱ በሰላም ኣብጽሕኩም አሜን ሰላም ኩንለይ